ሰላም ኣብ ርሑቕን ቀረባን ኣብ ውሽጥን ወጻእን ኤርትራ ኮይንኩም ንመደባት ራድዮ ኤረና እትከታተሉ ክቡራት ሰማዕቲ፣ እዚ ወትሩ ዓርቢ በዚ ሰዓት እዚ ዝቐርብ መኣዝን ጥበባት እዩ። ንሎሚ ምስ ደራሲ መጽሓፍ ድንግልናይ ምለሰለይ መንእሰይ ተስፊት ጳውሎስ ዝገበርኩ ዕላል ሒዘልኩም ቀሪበ ኣለኹ። ሰናይ ምክትታል። هذه إذاعة إرينا. መጀመርታ ዕድመይ ኣኽቢርካ ብምምጻእካ ከመስግነካ ፈቱ። መጽሓፍ ከም ዝደረስካ ምስ ረኣኹ እየ ክድውለልካ። ቁሩብ ብዛዕባ እቲ ዝነበረ መስርሕ ናይ መጽሓፍ ምሕታምን ምጽሓፍን ገለ ክትብለኒ ምስ ነብስኻ ንሰማዕቲ ንክትላለ ደልየ ዓዲመካ። ዕድመይ ኣኽቢርካ ስለ ዝመጻእካ ብጣዕሚ የመስግነካ። ኦኬ፣ ሽሳ ሓወይ፣ መጀመርታ እታ ንእሽተይ ኣበርክቶ ዝገበርክዋ ከም ዓቢ ክትዕድመኒ ምብቃዕካ ብልቢ የመስግነካ። ንኩሎም መሳርሕትኻ ሬድዮ ኤረና እውን የመስግነኩም። ጽቡቕ ሕራይ። ተስፊት ጳውሎስ፣ ንቁሩብ ምስ ሰማዕቲ ክትላለ መታን ንኣተዓባብያኻ፣ ኣብ ኤውሮጳ ኣብ ሃገረ ሽወደን ክንደይ ከም ዝገበርካ ክትላለ ዕድል ክበካ። ኣብ ሓንቲ ንእሽተይ ዓዲ ፊና ትበሃል ከባቢ ሰገነይቲ እየ ተወሊደ ዓብየ። ካብ ኣቦይ ጳውሎስ ዓንዱ፣ ካብ ኣደይ ከዓ ኣኽበረት ዮሴፍ ማለት እዩ። ናይ መባእታ ቤት ትምህርቲ ኣብኡ እየ ተማሂረ። ጁነር ከዓ ኣብ ሐቦ ከምኡ እውን ኣብ ከረን ተማሂረ። ሃይ ስኩል ኣብ ሰገነይቲ ወዲአ ንሳዋ ወሪደ፣ ብሳዋ ገይረ ከዓ ንሱዳን መፅአ። ካብ ሱዳን ከዓ ሊብያ ኣትየ፣ ካብ ሊብያ ንኢታሊ፣ ካብኡ ከዓ ንሸወደን መፅአ፣ ሸወደን ይነብር ኣለኹ ማለት እዩ። ኣብ ሸወደን 5 ዓመት ገይረ ኣለኹ። ወዲ ዓዲ ኮንካ ኢኻ? እዋ፣ ዳርጋ ንሕና ወገፅና ኢና ሕጂ ዳ። ጽቡቕ ተስፊት፣ እዚ ናይ ምጽሓፍ ወይ ናይ ምጽሓፍ ዝምባለ ወይ ናይ ድርሰት ዝምባለ ወይ ንጥፈታት መዓስ ጀሚርካዮ? ካብ መዓስ ትዝክር? ሕጂ ናይ ማለት ብዓበይቲ ስነ ጽሑፍ ሲ፣ ንእሽተይ ከለኹ ኣብ ኤርትራ ማለት እዩ፣ ወዲ 13 ዓመት፣ 14 ገለ ከለኹ፣ ኣብ ዝተፈላለየ መደባት ግጥምታት ገለ የሳትፍ ነይረ። ኣብ ዝኾነ ሃገራዊ በዓል ይኹን ናጽነት ወይ 20 ሰነ፣ ኣብ ቤት ትምህርትታት፣ ዝኾነ ናይ መንፈሳዊ ዝኾነ ብዝኾነ ግጥምታት ገለ ይጽሕፍ ነይረ። ግን ዳርጋ ሕጂ ክሪኦ ከለኹስ ሃጠቆጠው እዩ። ግን እቲ ስምዒት ምሽ ኣለካ፣ ንስምዒተይ መግለጺ እምበር ዝኾነ መሃሪ ክኸውን እዩ ወይ ንውድድር ገለ እምበር፣ ሰብሲ ካብቲ ጽሑፈይ ተማሂሩ ወይ ከዓ ኣንቢቡ ዝኾነ ገብረ መልሲ ክበኒ ገለ ኢለስ ዝጽሕፎ ዝነበርኩ ይኮነን። ተረዲእኒ። ድሕሪስ ኣየቋረጽካዮን? ብዝተፈላለየ ኣጋጣሚታት እዋ። ከም ብዓብዪ ብንእሽተይ እናበልካ ትቕጽሎ ነይርካ? ክሳብ ሳዋ ዝወርድ ይቕጽሎ ነይረ። ድሕሪ ሳዋ ምውራደይ ግን ዳርጋ 4 ዓመት፣ 5 ዓመት ይኸውን ኣይጸሓፍኩን። ሓንቲ ግጥሚ ኣብ ውሽጢ 4 ዓመት ገለ ጽሒፈ። ብዘይካ ልቦለድ ግጥምታት እውን ትጽሕፍ ኢኻ ማለት እዩ? እወ፣ እቲ ግጥሚ ኣነ ማለትሲ ንፉዕ ገጣሚ ኣይኮንኩን፣ ግን ግና ኣስተማቓሪ እያ። ሓደ ሓደ ግዜ ግን ቀደም ዝጀመርኮ ግን ብግጥሚ እዩ ነይሩ። ብኸመይ ናብ ልቦለድ ክትሰግር ክኢልካ? ከመይ ናብኡ ሰጊርካ? እወ፣ ኣብዛ ዓዲ ምስ መጻኹሲ፣ ብዙሕ ግዜ መጽሓፍቲ ኣብ ዘንብበኩሉስ ገለ ስምዒት ይስምዓኒ ነይሩ። ደሓር ዝኾነ ጽሑፍ፣ ወላ ግጥሚ ይኹን ዝኾነ ጽሑፋት ጽሒፈስ፣ ኣብ ወረቐት የስፍሮ እሞ ግን፣ ወላ ለይቲ ተስየ ክጽሕፍ ደስ ይብለኒ ገለገለታት ነይሩ። ደሓር ኣብ መጀመርታ ዝኾነ ጥቕስታት፣ ሓጺር ጥቕስታት ገለ ዝጽሕፍ ነይረ ኣብ ፌስቡክ ገለ ማለት እዩ። ብድሕሪ ግን ገለ ምሻለካ ኣብ ርእስኻስ ገለ ነገር ይፈጥረልካ እዩ። ዛንታ ክትጽሕፍ ገለ ከለኻስ፣ ክትሓስቦ ከለኻ፣ ዛንታ ትፈጥር ኣብ ርእስኻ። ሽዑ ሓንቲ ዛንታ ኣብ ፌስቡክ ዘርጊሐ ብዙሕ ተቐባልነት ከዓ ምሻለካ ካብቲ ትጽቢተይ ንላዕልስ ብዙሕ ግብረ መልሲ ገለ መጺኡ ብኸምኡ ጀሚረ ብሓጺሩ። ጽቡቕ። መዓስ ነይሩ እዚ? እንታይ ዓይነት ዛንታ ኢኻ ጀሚርካ ኣብ ፌስቡክ መጀመርታ? 2004 ገለ፣ 2014 ገለ ይኸውን። 15 ኣብ መጀመርታ ገለ ይኸውን። እታ ዛንታ ቀዲሽ ምሽግራ ናብ ከተማ እያ ትብል ነይራ። ኦኬ፣ ኦኬ። ሰባት ፈትዮማ ኣተባቢዖምኻ ድሓር ቀፂልካያ ዋላ ኣይቀፀልካያን? ከመይ ጌርካያ? እታ ዛንታ ቀፂለያ፣ ግን ቅሩብ እያ ምሻለካ፣ ብዙሕ ዝኸደት ኣይኮነትን፣ 12 ክፋል ገለ እያ ከይዳ። ግን ኣዝያ ማለት ንእሽተይ ንእሽተይ እያ። ግን ኣዝዩ ምሻለካ 200 300 ኮመንት ይመፅእ ገለ ብዙሕ ምሻለካ ብዙሕ ግብረ መልስስ ይመፅእ ነይሩ። ብሓፂሩ ንዓይሲ ዓቢ ምትብባዕ ወይ ከዓ ዓቢ ፍናን እዩ ተሰሚዑኒ እቲ መጀመርታ ማለት እዩ። ድሕሪኡስ ቀፂልካዮ እቲ መፅሓፍ? ድሕሪኡ ዲኻ እታ ቀዳመይቲ መፅሓፍካ ኣሕቲምካያ ዋላስ ቅድሚኡ ኢኻ ኣሕቲምካያ እታ ቀዳመይቲ መፅሓፍካ? እዎ፣ ሕጂ ብድሕሪኡ ነዊሕ ዛንታታት ከባቢ ኣርባዕተ ፅሒፈ፣ ክሳብ 45 ገለ ክፋላት ገለ ዝኸደ። ኣብ ፌስቡክ? እዎ። ብድሕሪኡ እያ እታ መፅሓፍ፣ እታ ቀዳመይቲ መፅሓፈይ ፅሒፈያ። እንታይ ትብል ነይራ ርእሲ እታ ቀዳመይቲ መፅሓፍካ? እታ ቀዳመይቲ መፅሓፈይ ትፅቢት ሚካል እያ ትብል ነይራ። ትፅቢት ሚካል። እወ፣ እወ፣ ርእያ ነይረ፣ ርእያ ነይረ። እሳ ከመይ ከይዳትልካ እሳ? እሳ ኸ ኣብ ፌስቡክ ዲኻ ጀሚርካያ ዋላስ ብስሩዕ ኢኻ ጀሚርካያ? ንሳ ኣብ ፌስቡክ ኣይጀመርኳን። ኦኬ። ክንደይ ገጻት ነይርዋ ንሳ? 265 ገጽ ነይርዋ። ዋው፣ ብዙሕ ገጻት ኢኻ ትጽሕፍ። ወደሓን እዩ። ሓንሳብ ምስ ኣብ ኣእምሮኻ ምስ ፈጠርካዮ እቲ ዛንታ ኩሉ ዲኻ ትጽሕፎ ዋላስ እንዳ ጸሓፍካ እቲ ዛንታ እንዳመሓየሽካ ኢኻ ትኸይድ? ሕጂ እዚኣ፣ እዛ ናይ ትጽቢት ሚካል ሲ፣ ኣብ ጽሑፋዊ ስነ ጽሑፍ ሲ ክልተ ነገር እዩ ዘሎ፣ ወይ ከዓ ኣብ ክልተ እዩ ዝኽፈል። ፊክሽን ናን ፊክሽን እዩ ዝበሃል። ሕጂ እዚኣ ድንግልና ይምለሰለይ ፊክሽን እያ፣ ማለት ሲ ፈጠራዊት እያ። ፈጠራዊ እዩ። ፊክሽን ፈጠራዊ ጽሑፍ እንተኾይኑ ሓደ ደራሲ ኣብ ሓቂ እቲ መወከሲ ገይሩ፣ ግን ብጥበብ ዝኾነ ካራክተራት እንዳምፀአ ብጥበብ መልእኽቲ የመሓላልፍ፣ እንዳዛነየ መልእኽቲ ዘመሓላልፍ ማለት እዩ። እዚ ናን ፊክሽን ዝበሃል ግን ዘይፈጠራዊ ሓበሬታ ክኸውን ይኽእል፣ መወዓውዒ፣ ኣብ ሓቀኛ ታሪክ ዝተመርኮሰ ክኸውን ይኽእል እዩ። ሕጂ እዛ ትጽቢት ሚካል ኣነ ናን ፊክሽን እየ ዝብላ። ኣብ ሓቂ ዝተመርኮሰት እያ ወይ ሓቀኛ ፍጻሜታት ወይ ዛንታታት ኣለውዋ? እወ፣ ሕጂ እዚኣ ናን ፊክሽን እዛ ትጽቢት ሚካል ኣብ ሓቀኛ ዝተመርኮሰ እንዲ። ሕጂ ኣብቲ ሓቀኛ ዝተመርኮሰ ኮይኑ ከዓ ኣውቶቢዮግራፊ፣ ቢዮግራፊ ዝበሃል ከዓ ክስታይ ይገብር እዩ። እቲ ኣውቶቢዮግራፊ ታሪክ ህይወቱ ባዕሉ ዝፅሕፍ ማለት እዩ። እቲ ቢዮግራፊ ከዓ ናይ ካልኦት ታሪክ ህይወት ክትፅሕፍ፣ ናይ ዝኾነ ደረስቲ ይኾኑ፣ ሰኣልቲ፣ ተዋሳእቲ፣ ዝኾነ ህቡብ፣ ወላ ፕረዚደንት ይኹን፣ ናይ ዝኾነ ትፅሕፍ ማለት እዩ። ሕጂ እዛ ትጽቢት ሚካል ቢዮግራፊ እያ። ምክንያቱ እቲ ውሽጡ ዘሎ መልእኽቲ ወይ ከዓ እቲ ውሽጡ ዘሎ ዛንታ ናይ ኩሉ መንእሰይ፣ ናይ ኤርትራዊ መንእሰይ እዩ። ተረዲኻኒ? ናይ ሳዋ ኣሎ፣ ናይ ሃይስኩል ኣሎ፣ ናይ ሱዳን ኣሎ፣ ናብ ሱዳን ናይ ስግረዶ ወላ ንኢትዮጵያ፣ ናይ ሊብያ ኣሎ፣ ናይ ሰሃራ ማለት እዩ፣ ናይ ባሕሪ ኣሎ፣ ናይ ኩሉ ናይ ስደት፣ ናይ ኩሉ መንእሰይሲ ኣብኡ ኣሎ፣ ኣብቲ ኣብ መጽሓፍ ትጽቢት ሚካል ማለት እዩ። ናብ ሓቂ ዝቐረበት እያ እታ መጽሓፍ። እወ፣ ሕጂ ብኸምኡ እያ ናብ ሓቀኛ ዝቐረበት እያ ዝብላ ማለት እዩ። ከመይ ከይደትልካ ንሳ? ከመይ ኣንበብቲ፣ ከመይ ተሸይጣ? ከመይ ኣንበብቲ ርእይቶ ከመይ ረኺብካዮ? ከማይ ኮይነ ክሪኣ ከለኹ ብጣዕሚ ጽቡቕ እያ ከይዳ ማለት ሲ፣ ምስቲ ናይ ካልኦት ጸሓፍቲ ገለ ከመዛዝና ከለኹ ማለት እዩ። ጽቡቕ ዓጊብካላ ኢኻ ኣብ መሸጣን ኣብ ምዝርጋሕን? እወ፣ ብጣዕሚ እያ ጽቡቕ ከይዳ። ምሻለካ ምስቲ ብስደት ምዃኑ፣ ብዙሕ ናይ መራኸቢታት ዘይምህላውና ማለት ናይ መጽሓፍቲ ገለ፣ ብጣዕሚ እያ ጽቡቕ ከይዳ። ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ኣብ ኤርትራ ሸይጥካያ ዶ ዋላስ ኣብ ደገ ጥራይ ተሸይጣ? ኖ፣ ኣብ ደገ ጥራይ ተሸይጣ። ኣብ ደገ ጥራይ ተሸይጣ። እዋ። ሕጂ ካብኡ ተበጊስካ ኢኻ ነዛ ድንግልና ይምለሰለይ ትብል መጽሓፍ ክትደርሳ ክኢልካ? እወ፣ እዚኣ ድንግልና ይምለሰለይ ትብል መጽሓፍ ኣብ ፌስቡክ ተጀሚራ ነይራ እንድያ። ሕጂ ብጣዕሚ ጽቡቕ ተጠላብነት እዩ ነይርዋ። ኣብ ፌስቡክ? እዋ። ካብኡ ኢኻ ማዕቢልካያ ናብቲ ገሊጽካዮ እውን ኣለኻ፣ ካብኡ ከም ዘማዕበልካያ ናብ መጽሓፍ ካብቲ ናይ ፌስቡክ ተበጊስካ። እዋ፣ ሕጂ ብኡ ኣብ ፍርቂ እየ ተቖሪጻ ነይራ። ብድሕሪኡ ምስ ተቖርጸት ኣጋጣሚ ብሓደ ምኽንያት ተቋሪጻ ነይራ። ኣነ ኸዓ ብድሕሪ እዛ መጽሓፈይ ንዓ ጽሒፈ ማለት እዩ። ግን ከም ስም ግን ከም ኣብ ምቕዳም ግን ድንግል ናይ መለሰለይ እያ ትቕድም። ኣብ ምስራሕ ነታ መጽሓፍ እዚኣ ኢኻ ቀዲምካ ጀሚርካያ? መጀመርታ ድንግል ናይ መለሰለይ፣ ድሒሩ ትጽቢት ሚካኤል ነይራ። ግን ኣብቲ ኣብ ምዝርጋሕ እቲኣ ከይወዳእኹ ከለኹ ንትጽቢት ሚካኤል ጀሚረ ወዲኤ፣ ደሓር እየ ናብ ድንግል ናይ መለሰለይ ካብ ፍርቂ ጀሚረ ወሲኸላ ማለት እዩ። ዋው፣ ኦኬ፣ ኦኬ። ያ፣ ድንግል ናይ መለሰለይ፣ እወ፣ ኣብ ፍቕራዊት ልብወለድ ከም ዝበልካያ፣ እወ፣ ከምኡ ኮይና ረኺበያ። ነቲ ትሕዝቶ ዝምልከት ኩሉ ግዜ እቲ ሞያዊ፣ በቲ ሞያ ዝተመረቑ፣ በቶም ሞያ፣ ነቲ ሞያ ዝፈልጥዎ ርእይቶ እንተሃቡ፣ ነቲ መጽሓፍ እንተሃየስዎ ገለ እዩ ጽቡቕ። ንሕና ከም መላለዪ ኢና ዕላል ንገብር ዘለና። ኣብ ውሽጡ ገለ ገለ ሕቶታት ይሓተካ ከም ዕላል ማለት እዩ። ካልእ ግን ብጣዕሚ ዝነኣድ እዩ ማለት፣ ክሳብ ሕጂ ክልተ መጽሓፍቲ ምጽሓፍካ፣ ተስፋ ንገብር ብሕጂ እውን ቀጺልካ ካልኦት መጽሓፍቲ ነንበብቲ ክትህብ። ኣብ ውሽጢ ናይዚ መጽሓፍ እንድሕር ኣቲና፣ እንታይ ኣብ ገጽ 29 መጽሓፍ ትህሉ ዶ ምሳኻ? እወ፣ ኣላ። ያ፣ ኣብ ገጽ 29 ሲ ኣብቲ ሆቴል ምስ ኣተዉ፣ እቲ ፍቕሪ ጽቡቕ ከም ዘሕለፍዎ ወይ ከዓኒ ጽቡቕ ከም ዝተሓጎሱ ገለ ተዘይኮይኑ ሲ፣ ኣብቲ ናይ መጀመርታ ፍቑራት ክነሶም ከዕልሉ ገለስ ኣይስምዓን እዩ። ከመይ መሪጽካዮ እቲ ዕላል፣ እቲ ዕላል እሶም ዘዕልልዎ ክግለጽ ወይ እቲ ኣንባቢ ክፈልጦ ገለ ኣይደለኻዮን ኢኻ ኮንካ? ከመይ ንሶም ዘዕልልዎ ብሽፉን እንታይ ይበሃል ጌርካዮ? ኣብ ድሕሪት ማለትካ ድዩ ምስ ኤርምያስ ገለ ምስ ተላለየ? ኣብ ገጽ 29 ምስ ኤርምያስ፣ እወ፣ ምስ ተላለየት ኣብቲ ሆቴል መጀመርታ መዓልቲ ምስ ኣተወት፣ ኣብ መንጎኦም ሕፍረት ክህሉ ናይ ግድን እኳ እንተነበረ፣ ዘቢብ ግን ንኹሉ መሰናኽላት ናይ ሓደስቲ ፍቑራት ብርቱዕ ንፋስ ከም ዝረኸቦ ሓርጭ በታቲናቶ። ኤርምያስ ናታ ምዃኑ ምስ ፈለጠት፣ ንኹሉ ናይ ውሽጣ ኣረኪባቶ። ብንጹህ ልቢ ብምቕራብ፣ ንኹሉ ስክፍትኣ ካብ ነብሳ ኣወጊዳ፣ ንዓመታት ከም ዘፍቅራ ሰብ ኣግሂዳ ክትደፋፍኦ ጀሚራ። ብርሃን ምሸት ኣምስዮም ነዊሕ ድሕሪ ምዕላል፣ ንዘቢብ ክፋነዋ ክሳብ ከባቢ ገዛውታ በጽሐ። ኣብዚ እንታይ ክብለካ ደልየ፣ እዚ ነዊሕ ልብወለድ እንድዩ። እሶም ሕጂ መጀመርታ ፍቑራት ኮይኖም ኣብቲ ኣጋጣሚ ምስ ተራኸቡ፣ ከዕልሉ ከለዉ ንሶም ዘዕልልዎ እንተዝንገር ኣይምሓሸን ዶ? ሕጂ እቲ ዘዕለልዎ እንዲ፣ ሕጂ እቲ ኣነ እቲ እንታይ ዝበሃል እቲ ዲያሎግ ገለ ክነውሕ ገለ መጀመርታ ኣይደለኽዎን እንደ። ድሓር እቲ ካልኣይ ከዓ፣ ኣብቲ ፍትወ ጥራይ ናይ ክልቲ ማለት ምስ ፈተወቶ ጥራይ ብዙሕ ግዜ ቀቲለያ። ሕጂ እቲ ግዜ ተሎ ኮይኑ እቲ ፍቕሪ ከዓ እናማዕበለ እዩ ዝኸይድ። ሕጂስ፣ እቲ ዝርርብ ወይ ከዓ እቲ ዲያሎግ እዩ ዘየሎ እምበር፣ እቲ ፍቕርስ ኣብ ውሽጢ ኣሎ ማለት ነዊሕ ዝገበረ እዩ። ሕጂ ብኸምኡ ማለት ናብቲ ወላ ብተሓዛ እኮ ቁሩብ ይህወኽ ነይሩ ኸውን ኣብቲ መጀመርታ። ግን ከምኡ ኮይኑ ዝሕፀር ኮይኑ ይስምዓኒ። ከም ርዱእ ዲኻ ወሲድካዮ ኮንካ? እወ፣ ከም ርዱእ ጥራይ ዘይኮነ፣ ሕጂ እቲ ዛንታ እቲ መልእኽቱ ንቕድሚት ዝደፍኣካ። ተረዲኻኒ? ሕጂ ንሱ ከም ዘለዎ ኮይኑስ፣ ኤርምያስ እኮ ሓደ መሰረታዊ እምበር ሜይን ኣክተር ኣይኮነን። እዋ፣ ተረዲእኒ፣ ተረዲእኒ። ተረዲኻኒ? ነታ ሜይን ኣክተር ግን፣ ነታ ቀንዲ ጠባይ ግን ተራ ኣለዎ ንሱ፣ ንህይወታስ ተራ ኣለዎ። ድንግልና ወሲዱላ፣ ብዙሕ ብዙሕ መከራ እውን ረኺባ ንሳ፣ ሓድሽ ህይወት ጀሚራ፣ ገለ። ሕጂ ዋላ እሱ ሜይን ኣክተር ተዘይኮነ፣ ዋላ ቀንዲ ካራክተር፣ ቀንዲ ጠባይ ተዘይኮነ፣ ነቲ ቀንዲ ጠባይ ግን ተራ ኣለዎ፣ ጽልዋ ኣለዎ ኣብ ህይወት ናይቲ ቀንዲ ጠባይ። ሕጂ ጽቡቕ ኣላ። ካልኣይቲ፣ እቲ ወዲ ኤርምያስ ምስ ካልእ ጓል ኣብቲ መርዓ ክራኸብ፣ ክተሓቋቆፍ ወይ ገለ ምስ ረኣየቶ ከማን ሰንቢዳ እያ፣ ኦፍ ኮርስ። ሕጂ እቲ ናተይ ሕቶ፣ ኤርምያስ ከምዚ ሞር፣ እንታይ ዝበሃል ጌርካዮ፣ ከምዚ ኣየላለኻናን ምሳና፣ ነታ ካልእ ጓል ክቐርባ ዝገብሮ ምኽንያት ሲ ኣይነገርካናን። ናብ መርዓ ምስ ከደት ንሳ ሃንደበት እያ ንዕኡ ሪኣቶ። እንታይ ማለተይ፣ ቅድሚኡ ዘዋር ምዃኑ ወይ ኣዋልድ ከም ዝፈትውኦ ገለ እንተትነግረና ነይርካ፣ ምናልባት፣ ኦኬ፣ ከምኡ ነጊሩና ስለ ዝነበረስ ከምኡ ገብር ኣሎ ምበልና። ሕጂ እንታይ ማለት ነቲ ኣንባብስ ሓድሽ ኣይኮነን ዶ ማለት እየ። ኤርምያስ ምስ ዘቢብ ኣፍቃሪ፣ እወ፣ ቀጽል ሕራይ። ኮሊፈካ፣ ሶሪ። ንኤርምያስ ዘዋር ከም ዝኾነ ምስ ተራኸቡ ቁሩብ ገሊጸ ኣለኹ። እወ፣ ማለትሲ ምስ ዝረኣያ ጓል ከም ዝዘውር፣ መልክዑ ክስታይ ከም ዝገብር፣ ከም ዝምካሕ ገለ ጽሒፈ ኣለኹ ብዛዕባ ኤርምያስ ንእሽተይ። ኣብ ኤርምያስ ቁሩብ እየ ጸቒጠ እምበር፣ ማለትሲ እቲ ክሳብ መወዳእታ ዘብጽሖ ነቲ እቶም ሜን ካራክተር ዝበሃሉስ ክሳብ መወዳእታ ዝጸንሑስ ዮናስን ዘቢብን እዮም። ሕጂ ናይ ዮናስ ግን ብሓጺሩ ግን ጽሒፈ ኣለኹ፣ ምስ ብዙሓት ኣዋልድ ከም ዝዘውር፣ ተዛራባይ ኣይኮነን ዮናስ ግን፣ ኤርምያስ ግን ብዙሓት ኣዋልድ ከም ዝፈትዎ፣ ከም ዝፈትውን ጽሒፈ ኣለኹ። ካልእ እንታይ ርኢ ነይረ? እቲ ዛንታስ ከምዚ ምርኣይን ምንጋርን ዝበሃል ኣሎ። ነቲ ሰብሲ ኣብ ክንዲ ኤርምያስ ከም ዝገብር ነይሩ፣ ከም ዝገብር ነይሩ፣ ከምዚ ገይሩ ከይዱ፣ ከምዚ ገይሩ ከይዱ ንብሎስ፣ ኤርምያስ ዝገብሮ ዘሎ እንተነርእዮ ዝበለጸ ዝበሃል ኣዘራርባ ኣሎ ኣብ ድርሰት። እንታይ ማለት እየ? ኤርምያስ ነዛ ማንካ ኣልዒልዋ፣ ከምዚ ገይሩ ኮፍ ኣቢልዋ፣ ድሓር ሸረር ኣቢልዋ፣ ድሓር ከምዚ ገይርዋ እንዳበልካ ነቲ ሰብ ክተርእዮ ከለኻን ክትነግሮ ከለኻን ፍልልይ ኣለዎ እሞኒ፣ ናይ ዘቢብ ሕጅስ ከምዚ ዝበዝሕ ግዜስ ትነግረና ኢኻ ዘለኻ እምበር ተርእየና ኣይኮንካን፣ የርእየናስ ኣይኮነን ነይሩ ገለ ዝብሉ ሰባት ኣለዉ ምስ ኣንበብዋ እዛ መጽሓፍ። እቲ ዛንታ ይነግረና እዩ ነይሩ እምበርሲ ከርእየናስ ኣይከኣለን። ዘቢብሲ ካብ መጀመርታ 10 ገለ መለ ገጽ ክንከይድ ከለናስ ብንጹር ክንፈልጣስ ኣይከኣልናን። ካበየናይ ስድራ ቤት መጺኣ፣ ኣበየናይ ከተማ እያ ትመሃር ዘላ፣ እንታይ ትመስል፣ እዝስ ቁሩብ ጽቡቅ ገይሩ እንተዝገልጾ እንተዘርእየና ገለ ዝብሉ ኣለዉ። እንታይ ርእይቶ ኣለካ እስኻ? እዚ ሬድዮ ኤረና። ድምፂ ራድዮ ኤረና እዩ። ሕጂ ኣብ ናይ ምከና ናይ ቦታ ጽቡቅ ገይረ ወይ ኣይገለጽክዎን ይኸውን እየ። ምክንያቱ ምከና ናይቲ ቦታ ሲ ኣይገለጽክዎን። ኣብ ምከና ኣብ ናይ ቦታ ከዓ ምስጢራዊ ክኸውን ይኽእል፣ ግልፂ ከዓ ክኸውን ይኽእል። ግን ተገዳሲ ግን ንሓንቲ ከተማ ኣብ ዓለም ዘየላ ኣምፂኻ ኮፍ ኣቢልካ ግን ክተረድኦም ማለት ክትገልፀሎም ኣለካ ብትኽክል። ከምዚ ዓይነት ከተማ ኢሎምስ ኣብ ርእሶም ከስርፅዋ ኣለዎም። ተረዲአካ። ከምኡ ኢኻ ሓሲብካ ንስኻ? እወ፣ ሕጂ እታ ከተማ እኮ ምስጢራዊት። ሓንቲ ግዜ ሓደ ክልተ ግዜ እምበር ኣስመራ ኢለ ጠቒሶ እምበር ካብ መጀመርታ ምስጢራዊ እዩ ነይሩ። ተረዲአካ። እቲ ሰብሲ ነቲ ዛንታ ጥራሕ ዘይኮነስ ነቲ ከተማ ከም ባዕሉ ክፈጥሮ ኣብ ኣእምርኡ ኢኻ ደሊኻ ንስኻ፣ ነቲ ቤት ትምህርቲ፣ ነቲ ህይወት ባዕሉ ብኣእምርኡ ፈጢሩስ እዛ ከተማ እዚኣ ትመስል ክብል ኢኻ ደሊኻ ማለት እዩ። እወ፣ ብራቮ። ወላ እወ፣ ባዕሉ ሲ ኣብ ርእሱ ምፅኡስ ከምዚ እያ ማለት እዩ። ወላ ናትካ ኣምፂኻ ኣብ ዓለም ዘየላ ከተማ ኣምፂኻ ክተረድኦ ማለት ክትገልፀሎም ጥራይ ኣለካ ዝብል ርእይቶይ። ኣብቲ ኣብ ናይ ዘቢብ ግን እቲ ብዙሕ ባህርያታ ወይ ከዓ ካበይ መፅያ ብኸመይ መፅያ ገለ ግን ቀስ ኣብ መጀመርታ ኩሉ እንተሂብዮም ሲ ዱብ ክብሎም ይኽእል እዩ። ተረዲአካ። ኦኬ። ቀስ እንዳበልካ ግን ብዛዕባ ባህርያታ ግን ቀስ እንዳበልኩ እኮ ገሊፀያ፣ ክሳብ መወዳእታ ቀስ እንዳበልኩ ገሊፀየ። ኣብ መጀመርታ ግን ክበዝሖም ይኽእል እዩ። ናይዛ መፅሓፍ ከዓ እቲ ቀንዲ ነገር ከዓ ውሱናት ካራክተር ኮይኖም ማለት ክተሓዋወስ ዘይክእል ካራክተር እዩ። ውሱናት ሰባት እዮም። ተረዲአካ። እዋ፣ እዋ። መፅሓፍቲ ትግርኛ ከመይ ተንብብ ነይርካ ዶ ካብ ኤርትራ ዋላስ ኣብዚ ኢኻ ተንብብ ወይ ከመይ ተንብብ መፅሓፍቲ? ኣብ ኤርትራ ወይ የንብብ ነይረ እንደ ሓደ ሓደ እየ፣ ግን ኣብ ዝበዝሕ መፅሓፍ ዘንበብኩ ኣብዚ ዓዲ እዩ። ብዙሓት መፅሓፍቲ ንቢብካ ኣለኻ። ንኣብነት ዝፈተኻየን መፅሓፍቲ ግለፀለይ እንተ ኢለካ? ናይ ስነ ልቦና ዋላ ናይ ፍቕራዊ? ልብ ወለድ። ልብ ወለድ ናይ እስጢፋኖስ ገብረ ሚካኤል ሮዛን ሰሌን ይፈትዋ እየ። ካልኦት ከ? ሓሙሽተ ጥቀሰለይ እንተ ኢለካ ከመይ ክትጠቕሰለይ ትኽእል ብቐደም ተኸተል? ሓሙሽተ ክጠቕሰልካ ናይ በየነ ሃይለ ዶካን ተበርህ ማለት እዩ። ናይ እስጢፋኖስ ገብረ ሚካኤል፣ ናይ ቢንያም ፍስሃጽዮን፣ ልቢ ሳሌም ማለት እዩ፣ ናይ ቢንያም ፍስሃጽዮን። ናይ ጸጋ ብርሃን ተመርዓወኒ እባ ይፈትዋ እየ። ኣብ መጨረሽታ ዘላትኒ ነጥቢ ወይ ርእይቶ፣ እቲ ርእስቲ መሪፅካዮ ዘለኻ ኣብ መጨረሽታ ኢኻ ገሂድካዮ። ትኽክል፣ ኣብ መጨረሽታ እዩ ዝገሃድ። ስቕ ኢሉ ሰብ እንዳንበበ እንዳንበበ ምስ ከደ መጨረሻ እዩ ዝገሃድ። ሕጂ ክሳብ ክንዲ ምንታይ እዩ ክውንነታዊ ንሳ ንበኹሪ ጓላ ከም ድንግልና ወሲዳ ድንግልና ይምለሰለይ ክትብሎ? ከመይ መሪፅካዮ ንስኻ ንዮናስ? ኣብቲ ምርጫ ሲ፣ ኣብ ማእከል ኣብቲ ድሮ መርዓ ናይ ዘቢብ ወይ ከዓ ኣብቲ ድሕሪ መርዓ ዝነበረ ሰሙናት ዝተፈፀመ ኣዝዩ ሕልኽላኽ ወይ ከዓ ንዘቢብ ኣዝዩ በዳሂ ዝነበረ ግዜ እዩ። ንሱ ስለ ዝነበረ ኣብ ውሽጣስ ሓደ ዓቢ ነገር ኣሎ ንዘቢብ። ሕጂ ንሱ ስለ ዝኾነ እያ ከዓ ራህዋ ኢላታ። ምክንያቱ ስለ ዝረሃዋ ራህዋ ኢላታ። ራህዋ ከዓ ዓባይ ነገር እያ ንዘቢብ ማለት ንእሽቶ ነገር ኣይኮነትን። ብዙሕ መስዋእቲ፣ ብዙሕ ሽግራት የሕሊፋ ኣብ ሓደ መዕለቢ ስለ ዝበፅሐ ልዕሊ ዝኾነ ነገር ንሳ እያ ድንግልና። ብኸምኡ ካራክተርስ ከምኡ እያ ትኣምን፣ ካብኡ ዝዓብስ የብላን። ብኸምኡ እያ ትኣምን ኢልካ ሓሲብካ ንስኻ ወይ ከምኡ እያ ትኣምን ኮይና ተረኺብካያ ንስኻ እታ ካራክተር? እወ፣ ብኸምኡ እያ ተሃኒፃ። ናይ ዘቢብ ነቲ ካራክተር ብኸምኡ እያ ሃኒፀያ። ማለት ካልእ የብላን ኣብ ዓለም፣ ብዘይካኣስ ካልእ የለን። ተረዲአካ፣ ተረዲአካ። ንሳ እያ ንዓኣ ድንግልና ማለት እዩ። ተረዲአካ። ያ፣ ያ፣ ንሳ ክተብርሃለይ ኢለ እየ። ያ፣ ፅቡቕ፣ ፅቡቕ። ያ፣ ከምስታት ይመስል ነይሩ። ፅቡቕ፣ ያ፣ ብጣዕሚ ደኺምካሉ ኢኻ፣ ዝተደኽሞ ስራሕ እዩ። ብጣዕሚ የመስግነካ ስለ ግዜኻ። እንድሕር ደኣኒ መጨረሽታ ለበዋ ወይ ምኽሪ ወይ ዝኾነ ሓሳባት ተለካ ዕድል ክበካ። ብጣዕሚ የመስግነካ ነዚ ዕድመ ናብ መደብካ ዝዓደምካ ንመጀመርታ፣ ንኩሎም መሳርሕትኻን ካልእን፣ ካልእ ነዚ ኩሉ ኣብዛ መፅሓፍ ዝተሳተፈ ከመስግኖ ይፈቱ። ብፍላይ ከዓ ንሰናይት ምሕረተኣብ ማለት እዩ፣ ለይዓውት ከምኡውን ገበር ናይ መፅሓፍ ዝገበረትለይ። ካልኦ ካብኡ ሓሊፉ ንኩሎም ተኸታተልተይ የመስግን። ኦኬ፣ ኦኬ፣ የቐንየለይ፣ የቐንየለይ።